ከመይ ኣለኹም ዝኸበርኩም ተዓዘብትና? ሕጂ እውን ደጊመ እንቋዕ ብደሓን መጻኹም። እቲ ውድድር ከም ንፈልጦ ብሰለስተ ዓይኒ ዓውዲ ብደርፊ፣ ትልሂት፣ ምልከት ያታ መሳርሒ ሙዚቃ ክቕጽል እዩ። እምበኣርከስ ከይደንጎና ውድድርና ንምጅማር ዲያኑ ቦታኦም ንኽመጹ ብኽብሪ ንቀበሎም። ስመይ ማጆር ተስፋይ ይበሃል። ኣባል ጉጅለ ባህሊ ክፍለ ሰራዊት 53። ዝደርፋ ደርፊ ኸዓ ናይ ኣበራ በየነ ድብን ምን ኢሉ ሰማይ ነጊዱ። ድብን ምን ኢሉ ሰማይ ነጊዱ፣ ዝናብ ዘኒቡ ሩባ ክዛሪ፣ ቆፎይ መሊኤስ ድብን ምን ኢሉ ሰማይ ነጊዱ፣ ዝናብ ዘኒቡ ሩባ ክዛሪ፣ መጺኽለይ ዶ ጥሪየ ጥሪ፣ መጺኽለይ ዶ ዛዛሚት ፍቕሪ። በዲሎሙና በዲሎም ስድራ፣ ስለ እኽለ ማይ ጽራይ እንጀራ፣ ሰነ ክሕልፎ ክሳብ ኣዝመራ፣ ነዊሕ እምበር ግዜ ቆጸራ። ድሕር ትብጻሕኻ ወግዕ ምስ ኮነ፣ ከም ዝረኽበኪ መዓስ ኣሚነ፣ ብሃካ ሃካ ተዋናዊነ፣ ሓንቲ ለይቲ እኳ ምሕዳር ስኢነ፣ ሓንቲ ለይቲ እኳ ምሕዳር ስኢነ። ላሎይ ላለይ ላለይ፣ ላሎ ላለይ ላለይ። ንኽሪኤኪ ነዛ ንዓይነይ፣ ኣገበላኺ ኮይኑ መዓለይ፣ ናተይ ከለኺ ናይ ጽባሕ ናተይ፣ ስውን ስውን እውን እንተበልክለይ፣ ጥሪ መጽያላ ወይለኸ ፍቕረይ። ላሎይ ላሎይ ላለይ፣ ላሎ ላለይ ላሎይ። እዚ ካልኣይ መድረኽ እዩ። ኣብ ካልኣይ መድረኽ ከኣ ግቡእ ምድላዋት። ሕጂ ቀዳምነት እታ ደርፊ ምሳኻ ትኸይድ እያ። ንዓኻ ትፈትሸካ ኮነትን። ካልኣይ ተዓዛቢ ኣብ ታሕቲ ኮይኑ ዘሎ። ነታ መሬት ወዲእኻ ርኢኻ ወዲእኻያ። ምስ ኩሉ ምስ ተዓዛባይ ክትንቀሳቐስ ኣለካ። ሕጂ እኹል ኮይነ ረኸብኩዎን። እዚስ ናይ ካልኣይ ውድድር ዘይኮነሲ ኣብ ቀዳማይ ከምዚ ትደርፍ ነርካ ኸውን ምሓለፍካ ነርካ ናብ ካልኣይ። እቲ ሓፈሻዊ ምድላው ግን ዘፈትሸካ እውን ኣይኮነን። እዚኣ ኢና ሰሚዕና። ሕጂ ንዓኻ ዘፈትሸካ ዓይነት ሜሎዲ እውን ዘቐረብካ ኮይኑ ይስምዓንን። ስለዚ ኣብ ቀጻሊ እዚኢታት ከተስተብህለሉ ኣለካ። ኣብ መንጎ ዝቋረጽ ዝነበረ ንታሕቲ ምድናን ገለ ኩሉ እዚ ምስኡ ዝተኣሳሰር ክኸውን ይኽእል። እዚ ግን ኣብ መድረኽ ኢኻ ተጽርዮ። ስለዚ እዛ ናይ ሎም መዓልቲ ጽቡቕ ተመክሮ ኮይኑ ይስምዓኒ። ቀጻሊ ካብኡ ደፊእካ ክትሰርሓሉ። ውሳኔ ኣይኮና ንወስን ዘለና፣ እቲ ውሳኔ ደሓር እዩ ክንገር። ርእይቶና ሂብና የቐንየልና። ስመይ ሮቤል ዳዊት ይበሃል። ዝመጻኹሉ ክፍለ ሰራዊት 11 ዓዲ ቀይሕ። ሒዘያ መጺአ ዘለኹ ደርፊ ናይ ተመስገን ያረድ መንገዲ ዓድና ትብል። ኣብ 2008 ኣብ ስታድዩም ኣስመራ ዝተደርፈት። ግልጽ ኢለ ምብራቕ ጥሚት ንባሕሪ ሰማያዊ ሃሪ። ጉሊሕ ኢለ ሰሜን ደጒሕ ንወርቂ ወርቂ መብረቕረቕ። ቀዊለ ንደቡብ ሶይራ ኣለልየዮ ሪእኒ ርእየዮ። ተቋመትኩ ምዕራብ ልበይ ሃውቲቱ ብጥሪ ዘራቱ። መንገዲ ዓድና ሰደኒ ሰደኒ ርሑ ከም ገረባ ጌርካ ርእየኒ ጫፉ ናብ ጸሓኒ። ልበይ ተተርኢሱ ኣብ ተስፋ ናብ ሕልምን ዝናብ ናይ ወጋሕታ ዘይከም ቀደም። እሞ ብድድ ንበል ንኺድ ብጊሓቱ እንተ ብሓጋዩ እንተ ብኽረምቱ። ጸጋና ስፍሓቱ ተስፋና ዕምቆቱ ክንሰፍሮ ክብደቱ ክንፈልጦ ክብረቱ ቃና ጣዕምታቱ። መንገዲ ዓድና ሰደና ሰደና መንገዲ ዓድና ሰደና ሰደና ቀደም ዘይሓለፎ ብርዒ ዘይተንኮፎ ብኢድና ክንጽሕፎ ብኢድና ክንጽሕፎ። ዓደይ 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 ምድሪ ባሕራ ምዕርዕር ዝበለት ወለላ ወለላ ምዕርዕር ዝበለት ወለላ ወለላ ምዕርዕር ዝበለት ወለላ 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 ምዕርዕር ዝበለት ወለላ ወለላ ሃገረይ ወለላ። ብርግጽ ብጣዕሚ ኢኻ ንፉዕ። ድምፅኻ ጥዑም እዩ ብጣዕሚ። ሓንቲ ንዓይ ሕጂ ምስ ኩሉ ዘረገቶ ግዜ ኣብ ግዜ ኣይደረፍካን፣ ድላይካ ኢኻ ነይርካ። ናፃ ግዜ እንተከበሮ ከመይ ኢኻ ክትከይድ? ምስ ሙዚቀኛኻ ኣይትኸይድን ኢኻ ማለት እዩ። ብግዜኻ እንተኾይንካ ሙዚቀኛታት ኣብ ቅድመኻ እንተለዉ ገዲፍካዮም ክትከይድ ኢኻ። ስለዚ ምስ ሙዚቀኛታት ክትወቅዕ ኣይትኽእልን፣ ክትፃወት ኣይትኽእልን ኢኻ ማለት እዩ። ምስ ሙዚቀኛታት ተዘይፃዊትካ ኸዓ ሓሳብካ ኸዓ ብግቡእ ኸዓ ኣይተመሓላልፍን ኢኻ። እሳ ጥራሕ እያ ክትፀቕጠላ ዝምነየካ። ውፅኢት ኣብ ድሓር። የቐንየልና። እስከ ናይ ቀዳማይ መድረክ ውፅኢት ከመይ ነይሩ? ቀዳማይ መድረክ ውፅኢት ደሓን እዩ፣ ግን ሕጂ እውን ክሓልፍ እየ ይብል። ሽመይ ኢድሪስ ፈጊ ይበሃል። ዝመጻእኩሉ ቦታ ካብ ሰገነይቲ። እታ ደርፊ መሪጸ ዘለኹ ናይ ሃይለ ናቲ፣ ገጣሚ ደራሲ ባሉ፣ 2010 ተደሪፉ ማለት እዩ። ኩሉ እስኪ ሾማ ኩሉ እስኪ ሌሌ እስኪ በጣፈላይ ድሬቡ ኮኪቲንጋ ደናታ ኪሜ ጎንቴላ ሰውረቴላ ጎጂቴላ ኩይ በቻማ ጃሴርቤ ማዬ ሰውረታ ቦቤናዬ አዱጋባ አገዲንጌ ሰማ ለንገዲኒ መሌሚ ኤሬተራ ዲባዬ ትምዬ በጀናላ ኤርተራ ለጋ በዲየ ነጋስየና ጌላዬ ጅንሴ የልደውቴ ኮሺታ ለጋ በጀና ስፌማ አማኒ ታንፌዳ ሴሪ ባንጋዳ ለጌ የፉርዳ ይክመሌኒ ኮና ገናታላ ለጋማ ጀላ በጀኖስኬ ጎጎዳ ፈነጋ ቡከ ጎጣ ኬታማ ወይዳ አዳ ቱሉዴያ ጋሌ ሸብሳቴ ቢለ ለጋላ ውሰማ ፈጀናሲ ለጌነ ማንዴራ ጣፋለስኬ ኮንቲኬ ሹንዶ ጎጋላ ቸቦ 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 ክንክችብ ቸቦ ቸቦ ክንክችብ ጸ ጸ ጸ ጸ። ኣራይ ኢድሪስ፣ ከመይ ኣለኻ? ከመይ ይስምዓካ ኣሎ? ጽቡቕ። ብጣዕሚ። ኣብቲ ኣተኣታትዋኻ፣ ኣብቲ ፍሽኽታኻ፣ ከምኡ እዩ፣ ተሓጒስካ ኣብዚ መድረኽ እንዲኻ መጺኻ፣ ባህ ኢልካ። እሱ እዩ እቲ ስእሊ ንዓይ ዝሃብካኒ መጀመርያ። ድሓር ኣብቲ ሒዝካዮ ዝቐረብካ ኩሉ እስከ ናይ ሃይለ ናቲ ደርፊ፣ ቁሩብ ከምዚ እቲ ድምፅኻ ተዓቢሱሲ ናይ ፈጥፈጥ ነገር ኣለዎ። ስለምንታይ ኣይፈለጥኩን። ፍርሒ ከይንብሎ ከምኡ ዓይነት ምልክታት ኣይረኣኹን፣ ግን ብመሰረቱ ካብቲ ምንጪ ናይቲ ድምፂ እውን ክኸውን ይኽእል እዩ። ስለዚ እሱ ቁሩብ ክዕረ ዝግብኦ እዩ እቲ ድምፂ ሲ። ዋላ እቲ ናይ ኩናማ ላህጃ እንድሕሪ ሒዝካ ክትመርሖ ኮይንካ ወይ ክትቃንዮ ኮይንካ ብግቡእ ክእለይ ክኽእል ኣለዎ። እቲ ዝወፅእ ድምፂ እውን መሳጢ ክኸውን ክኽእል ኣለዎ። ብዙሕ ግዜ እኳ ሓፂራ እታ ደርፊ ሒዝካያ ዝመፃኻ ኣይንብልን ኢና፣ ግን ናትካ ሓፂራ ኮይና ሰሚዓትኒ። ትንክፍ ኣቢልካ እታ ደርፍስ ድሓር ኣብቲ ርሱን ክፋል እትው ኢልካስ ንዑ ከዓ ቆርፅ ኣቢልካዮ። ሕጂ ኣይጸገምናን ኣይፈተሽናን ጽቡቕ ገና። እስከ ኣብ ቀዳማይ መድረኽ ከመይ ነይሩ እቲ ውጽኢት? ብጣዕሚ ጽቡቕ ነይሩ። ከምዚ ዘሐጉስ ውጽኢት ኣምጺኤ ናብ ካልኣይ መድረኽ ሓሊፈ ኣለኹ። እሞ ሕጂ ኸ ንኻልኣይ መድረኽ ከመይ ዓይነት ምድላው ጌርካ መጺእካ ኣለኻ? ካብቲ ዝነበረ ከምዚ ዕጽፊ ገለ እየ ድብል ኣነ። ጽቡቕ ትሬኒንግ ገይረ መጺአ ሕጂ። መጀመርያ ስመይ ፊልሞን መሓራይ ይበሃል። ዝመጻኽሉ ቦታ ካብ ኣስመራ ጉጅለ ባህሊ ኣውላ ማለት እዩ። ሒዘያ መጺአ ዘለኹ ደርፊ ኸኣ ብነፍስሄር ድምጻዊ የማነ ገብረሚካኤል ባርያ ዝተደርፈት ኮይና ኣብ 1995 ማለት እዩ። ኣለናወ እያ ትብል። ተንስእ ተባራበር ኩልኻ ብሓደ፣ ወጊሑ ዩ መሬት ገና ኸይርፍድ። በል ተባራበር ኩልኻ ብሓደ፣ ወጊሑ ዩ መሬት ገና ኸይርፍድ። ንህንጻ ንልምዓት ናይ ሓባር ወፈራ ንህንጻ ንልምዓት ብናይ ሓባር ወፈራ ኢደይ ኢድካ ንበል ንሓዳስ ኤሪትራ፣ ንሓዳስ ኤሪትራ። ዓቢ ምስ ንእሽቶ፣ ሰብኣይ ምስ ሰበይቲ፣ ሓሞት ዝጠዓመ ምረት ናይ መግዛእቲ። ዓቢ ምስ ንእሽቶ፣ ሰብኣይ ምስ ሰበይቲ፣ ሓሞት ዝጠዓመ ምረት ናይ መግዛእቲ። ሓደዩ ባህግና ንራህዋ ቅሳነት፣ ሓደዩ ባህግና ንራህዋ ቅሳነት፣ ኢድ ንኢድ ንተሓሓዝ ብዘይብተኽ ሰንሰለት፣ ሃገራዊ ሰንሰለት። ኣቤት እወን ኣቤት እወ ትማሊ ብደምና ሎሚ ብረሃጽና። ኣቤት እወን ኣቤት እወ ትማሊ ብደምና ሎሚ ብረሃጽና። እወ ትማሊ፣ ትማል ብደውና ነቲ ቁኹም ብርሃን ወሊዕናዮ ንሕና። ሎሚ እውን እንተኾነ ከም ናይ ዓንተቦ ንልምዓት እዛ ሃገር ረሃጽ ነንጥብጥቦ፣ ረሃጽ ነንጥብጥቦ። ኣጆኹም ሓረስቶት ግርማ ገጠራትና፣ ፈላሲ ጸራቢ ሸቃላይ እውን ምሳና፣ መምህር ተማሃራይ ስነ ጥበበኛታት ሃንደስቲ፣ ሰብ ሞያ ሓካይም ፍላስፋታት ሊቃውንቲ፣ ጥሒስናዮ ኢና እቲ ኣይስገርን እዩ ዝተባህለ፣ ኣየወ ዋጋ ይፈልጦ እዩ እቲ ዝኸፈለ። ሎሚ ግዳ ቀሊል ተሓባቢርካ ዕዮ፣ መሬትካ ክልምዕ ደም ረሃጽካ ልኸዮ። እወ ትማሊ፣ ትማል ብደውና ነቲ ቁሁም ብርሃን ወሊዕናዮ ንሕና። ሎሚ እውን እንተኾነ ከም ናይ ዓንተቦ ንልምዓት እዛ ሃገር ረሃጽ ነንጥብጥቦ፣ ረሃጽ ነንጥብጥቦ። የቐንየለይ። የቐንየለይ። ኣቀራርባ ጽቡቕ፣ እቲ ኢሚቴሽን ናይ የማነ ባርያ ጽቡቕ ክተምጽኦ ፈቲንካ። ንኣሽቱ ንኣሽቱ ነገራት ኣለዋ ዘመሓየሽካየን ባዕልኻ እሞ ካብቲ ቀንዲ ድርሰት ቁሩብ ከይወጻ ስክፍ። ብዝተረፈ ግን ጥዑም ድምጺ፣ ጽቡቕ ደርፊ ሰሚዕና። ሙሉእ ስመይ ዊንታ ተኽላ ይበሃል። ደርፊ ሒዘያ መፅየ ዘለኹ ከዓ ናይ ድምፃዊት ኤልሳ ኪዳነ ወለዲ። ወለዲ ክንደይ ትናፈቑ፣ ቅድሚ ዓይነይ ፍጹም ዘይትርሕቁ፣ መሪር እዩ ኩሉ ናፍቖትኩም ወለድና፣ ሰላምታ ይብጻሕኩም። ዝብለኒ ኩሉ ዘሕለፍክዎ ናብራ፣ ምስ ወለደይ ኮይነ ላዕልን ታሕትን ክብል፣ ክሕንቀቑ ንዓይ ብሓጎስ ክዓቢ፣ ጀጋኑ ወለዲ ጻዕራማት ከም ንህቢ፣ መኣዛ ናይ ወለዲ ዘይነጽፍ ወሓዝ ሩባ፣ ታኹብኩብቲ ሓልየትኩም ኣነ ዝዓበኹላ፣ መሬት ትብረቕ ትዕረብ ምሳይ ኣላ። ሙዚቃ ምስራሕ ማለት ደርፊ ወይ ሙዚቃ ልክዕ ነተንፍስ ምሽ፣ ኤር ንውሽጢ ነእቱ፣ ድሓር ከኣ ነውጽኦ። ሕጂ መጀመርያ ውሽጢ ክትእትዮ ኣለካ ሓንቲ ደርፊ። ሕጂ ብምንታይ ኢና ነእትዎ ውሽጢ? ምስማዕ ማለት እዩ። ብብዙሕ ዓይነት ምስማዕ፣ ቀጻሊ ምስማዕ፣ ምስ ኪቦርድ ትሰርሒ፣ ትሰምዒ፣ ትዝምርያ፣ እስኪ ስምዓኒ፣ ኣብ ዝተፈላለየ ሜጀር፣ እዚኣ ሜጀር እስኪ ስምዓኒ፣ በቲኣ ብዙሕ ትደርፍያ ምሽ። ሽዑ ኣብ ምውጻእ ከኣ ከመይ ጌርኪ እስኺ ትደርፍያ? ልክዕ ከመይ ጌርካ ብኣንጸባራቒ መንገዲ ትሓስብዮ፣ ትደርፍዮ፣ ተውጽዮ ማለት እዩ። ሽዑ ናትኪ ጌርኪ ከመይ ጌርኪ ተውጽያ? ንዓኺ ትሰምዖ ዋላ ንሰብ ዝሰምዓካ ከመይ ገይሩ ባህ ዘብል ከምሳት ልምምዳት ቀጻሊ ክትገብር ኣለካ። መዓልታዊ፣ መዓልታዊ፣ መዓልታዊ ግዜ ክንድዚ ክብለኪ ኣይክእልን እየ፣ ክሳብ ዘለኺ ብህይወት ማለት እዩ። ዝተረፈ ውጽኢት ኣብ ደሓር። የቐንየልና። ሄኖክ ሃብተሚካኤል እበሃል። ናይ ትካቦ ወልደማርያም ደርፊ ሒዘ መፂአ ኣለኹ። ከም ኮኾብ ኣብ ሰማይ ተሰቒላ ትብል ደርፊ እያ። ኣብ 90ታት ተደረፈት። እቲ ህርመት ከዓ የማነ ባርያ ሪሚክስ ገይርዎ ነይሩ። ዲና ብኣኻቱ። ከም ኮኾብ ኣብ ሰማይ ተሰቒላ፣ ትብርህ ደሚቓ ብጩራ፣ ልበይ ደም ሰሪቡ ብፍቕራ፣ እኔኹ ግዜ ይጽበየላ። መዝሙረይ ጽሒፈዮ ንፍቕርኺ፣ ጸዊዐ ደኺመ ስኢነኪ፣ እቲ ናይ ልበይ ብኸመይ ገልጸልኪ፣ የለን ከምዛ ኸማይ ዘፍቅረኪ። ዓለም ብገፊሑ ጸቢቡኒ፣ እንታይ በዲለ ንገርኒ፣ ይቕሬታ ክኽሕስ ስምዕኒ፣ ንበይነይ ኮይነ እንዴ ጸጊሙኒ። ዓለም ብገፊሑ ጸቢቡኒ፣ እንታይ በዲለ ንገርኒ፣ ይቕሬታ ክኽሕስ ስምዕኒ፣ ንበይነይ ኮይነ እንዴ ጸጊሙኒ። ፍቕሪ ካብ ሓዞኒ ዘይሓልፍ፣ ክመውት እየ መቸም ሞት ዘይተርፍ። እኔኹ ዓሕ እናበልኩ ደርፍ፣ ክሳብ ዝመውት ትንፋሰይ ትዓርፍ። ዓለም ከምኡ እያ ብዓንተቦ፣ ፈጺሙ ዘይብላ ኣላዝቦ። እቲ ልቢ ክሳብ እየ ዝረኽቦ፣ ይጎይ ኣለኹ ክርክቦ። ሕራይ፣ ሕራይ፣ ጽቡቕ፣ ማለት ጽቡቕ እቲ ዘቕረብካዮ። እቲ ዝርግሐ ናይ ድምጽኻ ኣብ ቦትኡ ኣሎ፣ ኣብቲ ታሕቲ፣ ኣብቲ ላዕሊ። ንምስምዑ ዘጨንቕ ኣይኮነን። ጽቡቕ ነገር ማለት እዩ። ብልጫታት ኣብቲ ቀራርባ ናይታ ደርፊ ክስትብሃለሉ ዝግባእ ነገራት ኣሎ። ሓደ እቲ ምድግጋም ዝመጽእ ዘሎ ብሕልፊ ኣብቲ ላዕሊ እንታይ ለውጢ እየ ክገብር? እቲ ዓቐኑ ኸ ኣስተብሂልካሉ ዲኻ? እቲ ትሕዞ ዘለኻ ንውሓት ማለት እዩ። ብፍላጥ ዲኻ ትቀያይሮ ዘለኻ፣ ትቖጽር ዘለኻ? ከምኡ ክሓስብ ጸኒሐ ማለት እዩ። ስለዚ እዚ ምስትብሃል ኣድልዮ። ለውጥታት ኣገዳሲ እዩ። ኣብ ገሊኡ ክተሕጽሮ ትኽእል፣ ኣብ ገሊኡ ከተንውሖ ትኽእል፣ ግን ዝተሓሰበሉ ክኸውን ኣለዎ። ሙሉእ ስመይ ኣማኑኤል ሃብተጋብር ይበሃል። ካብዚ ንኡስ ዞባ ደቀምሓረ። ኣዳልየያ ዘለኹ ደርፊ ከኣኒ ንቕሓት እዩ ወሳኒ ትብል ናይ ተኽለ ክፍለማርያም። ምድሪ ሰማይ እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣርህው ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ኣብ ኢድካ ጨቢጥካ፣ ተጋዳላይ ዝብሉኻስ ታይ እዩ ፍጥረትካ? ከም ኣራዊት መሮር ካብ ትቕመጥ፣ ልዕሊ 20 ዓመት ብረት ካብ ትሕንግጥ፣ መንኮበይ ረብሪቡ ወጺኡኳ ኣይፈልጥን፣ ከም ትዕወት ትኣምን መሊስካ ትሓንን፣ ከም ትዕወት ትኣምን መሊስካ ትሓንን። ብትዕቢት ዓዊሮም ቡምባ ረቢጽዎም፣ ንብሱል ጥበብካ ብባጫ ከም ወራዶ መርዓ ኾና በሉ መፅዮም ከጥፍኡኻ ፍጹም ካብ ትርኢት ናይ ዓለም ክጎብጡና ካብ ርሑቕ ጎዮም ብርኮም ሰቢርናዮም ፋይዳ ይብሉን ምኩሕ ሓናኒ ንቕሓት እዩ ወሳኒ ክጎብጡና ካብ ርሑቕ ጎዮም ብርኮም ሰቢርናዮም ፋይዳ ይብሉን ምኩሕ ሓናኒ ንቕሓት እዩ ወሳኒ። ሕራይ ኣማኑኤል፣ እቲ ጅሮ፣ እቲ ዝሑል ጓይላ እንድዩ እቲ ደርፊ። ሕጂ ኣብቲ ዝሑል ጓይላ መዓስ ትኣቱ፣ መዓስ ትወጽእ፣ እዚአን እንዳቆጸርካ ብፍቕዲ፣ ኩሉ ግዜ ኣብቲ ግዜ ንብሎ ዘለና፣ ኣብቲ ቴምፖ ክትኣቱ ይግባእ። ደሓር እተን ናይ መወዳእታ ዘለዋ ቃላት እውን ብንጹር ኣይሰማዕክወንን። ኣብ ርእሲ እቲ ዝተዋህበ ርእይቶ እየ ዝዛረብ ዘለኹ ሕጂ። እዚአን ከኣ ብወገነይ ዝረኣኽወን ማለት እዩ። እቲ ቃላት ኣብ መወዳእታስ፣ "ክጎብጡና ብዙሕ ብርኮም ሰቢርናዮም" ዝብል ዘሎ፣ ሰብ ክርድኦ ክኽእል ከም ዘለዎ ጌርካ ከተቐርቦ ጽቡቕ እዩ እብል። ብሓፈሽኡ እቲ ድምጽኻ ግን ኣይጸላእክዎን፣ ጥዑም እዩ። ውድድር ደርፊ ብጣዕሚ ጽቡቕ ጸኒሑ። ተስፋ ደለዎም ብዙሓት ተወዳደርቲ ከም ደለዉ ከኣ ንርኢ ጸኒሕና። ንስኻ ከም መንእሰይ እንታይ ተማሂረ ትብል ካብዚ ውድድር? ውድድር ብቕዓትካ መፍለጢ እንድዩ። ብዝያዳ እዚ ከኣ ኮንፊደንሶም መፈተኒ ኮይንዎም ኣሎ። እንታይ እንታይ ይገብሩ ኣጻርዮም ከኣ ተስፋ ደለዎም ብዙሓት ዓበይቲ ስነ ጥበባውያን ኮይኖም ክመጹ ከኣ ተስፋ ገብር ኣነ ባዕለይ። ኣብዚ ሽምግርዋ ኣካዳሚ መጺኻ ዝያዳ እቲ ይኽእሎ እየ ትብሎስ ብቕዓትካ ትመሚ? ዳሕራይ በቲ ዝበሉኻ ማለት እዩ፣ ኣብ ከመይ ደረጃ ከም ዘለኻ ነብስኻ ትፈልጥ፣ ዝያዳ ኸኣ እናበርታዕካ ትኸይድ ማለት እዩ። ካብዞም ተወዳደርቲ ክወዳደሩ ዝጸንሑሲ ቲፎዞ እዩ፣ ኩሎም ክሓልፉ ጽቡቕ እዩ። ሓደ ምረጥ ተዝብሉኻስ ናይ መን ቲፎዞ ምኾንካ? እዋእ፣ ኣነ እኮ ክከኣል ተኾይኑ ኩሎም እንዶ መሕለፍኮም ነይረ፣ ግን ኤማ ኣብኣ ከለኹ ከኣ ክልተ ምላእ ኣቢለ እቲ ናይ የማነ ባርያ፣ እወ፣ ፊሊሞን ማለት እዩ። ካልኣይ ከኣ ነይርዋ ናይ ትካቦ ዝደገመ። እዚኦም ብሓንሳእ ማዕረ ኢለ መሕለፍክዎም ነይረ፣ ሰለስቲኦም ማለት እዩ። ቀዳሞት። የቐንየልና ኣሌክስ፣ የቐንየልና። ሕራይ። ሕጂ ዝቕጽል ውድድር ናይ ትልሂት እዩ። ተላሃይቲ ብኽብሪ ተቐበልዎም። ስመይ ሳይሞን ፍስሃ ይበሃል። ባህላዊት ኩዳ ከቕርበልኩም እየ። ሽምጣ ምራወንቲ ናይቲ ነቓንቕኒ ነዋሕ እያ ለይቲ። ክሳድ መኾምቢያ ፋፂ ክፀውዕኒ ከም ዛግራ ጽድያ። ሙዛ መኹረሚ ኢደ ቀዳም ብለይላ ሓዳረይ ሰንበት። ረማዕ፣ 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 ረማዕ። ላሎይ፣ የለለይ፣ ሽምብሩ፣ ሽምብሩየ፣ ሽምብሩ፣ ሽምብሩየ። ኣበየደይ ነጊርካ፣ ግበረለይ ንቡርየ። ውድዩ ናይ ሎምሰይ፣ ውድዩ ናይ ሎምስ፣ ርኢ መሲልዎ፣ ሲብዋ ቀሚሸይ። ናጉስ መሊእኪ፣ ልበይ ሰሊቡኒ፣ በጃኺ ከይትደኒ፣ ሸተት ከይብለኒ፣ በጃኺ ከይትደኒ፣ ሸተት ከይብለኒ። ኣኮ፣ ኣቤት ሕማመይ፣ ኣቤት ቆለየ፣ ዓደይ ዝበላነ፣ ዘየፍትወለየ፣ መጸኒ፣ መጸኒ፣ ገረንኪኤለየ፣ ገረንኪኤል ናቲስ፣ ዕደልያ ኻቦየ፣ ተጸጊዐ ጸንሕ፣ ኣብ ኣምባ ኻምቦየ፣ እላለየ፣ እላለየ፣ እላለየ። ላለይ፣ ሽምብሩ፣ ሽምብሩየይ፣ ሽምብሩ፣ ሽምብሩየይ፣ ኣቦይ ኣደይ ነጊርካ፣ ግበረለይ ኢሎምስ ሱሪኡ መሲልዎ ወሲድዋ ቀሚሸይ። ዓናጉል መሊኡኪ ልበይ ሰሊቡኒ፣ በጃኺ ከይትደሚ ሸተት ከይብለኒ፣ በጃኺ ከይትደሚ ሸተት ከይብለኒ። ኣኹይ ኣብየት ሕማመይ ኣብየት ቆለየ፣ ዓደይ ዝብል ኣነስ ዘየፍቲ ወለየ። መጸኒ መጸኒ ገረንኪኤለየ፣ ገረንኪኤል ናትኪ ዓደልያ ካቦየ። ሕራይ ሳይሞን ፍስሃየ ንፉዕ ሳዕሳዓይ፣ ጽቡቕ እዩ እቲ ኣቀራርባ። ኣብቲ ውልቃዊ ክእለትካ ካብ ኣኳድዳኻ ጀሚሩ፣ ደሓር ኣብ ድርብ ምስ መጸ ዘሎ ናይ መንኩብካ ዘሎ እቲ ናይ ጠባይ ወይ ካራክተር ንብሎ ባህሪ ናይ ሰብኣይ፣ ናይ ሓበን፣ ናይ ኩርዓት፣ ናይ ስብእነት መንፈስ ዝገልጽ ናይ ገጽካ ሓበን ይንጸባረቕ ነይሩ እዩ። ኣብዚ ጸገም የብልካን ኮይኑ ሰሚዕኒ። ወላ ኣብ ድርብ ምስ መጻእኻ ዘሎ ናይ መንኩብካ ክእለት ጽቡቕ እዩ። ጽቡቕ ሳዕስዒት። እንታይ ዝብል ኣነ ግን እቲ ነብስኻስ ግሩብ ክስታይ ኮይኑ ኣማና፣ እንታይ እሞ ክብሎ፣ ለስልሱ በቃ ምሽ ኣለካ፣ ትሪ ኣይነበሮን በቃ ኣብ ነብስኻ። እቲ ርዝነት ናይቲ ሳዕስዒትሲ ቁሩብ ፈኺሱኒ ንዓይ። ስለምንታይ እቲ ኩርዕ ኢልካቶ ሓንሳብ ፍሽኽ ምስ በልካሲ በቃ ብኣ ጌርካ ወዲእኻ። ለውጢስ ኣይገበርካ መሻለ ኣሎ። ኣበየናይ ፍሽኽ ትብሎ፣ ኣበይ ኢኻ ቁሩብ ገጽካ ክሳብ ትገብር፣ ናይ ኩርዓት ናይ ሓበን ዝገልጽ ገጽካ፣ ኣብ ገጽካስ ብዙሕ ክሳሲ ኣይረኣኹን። ፍሽኽ ተጀሚርካ ብኣኻ ወዲእኻ። ሕጂ ፍሽኽታስ ሕማቕ ማለት ኣይኮነን፣ ግን ኣለዎ፣ ቦታ ኣለዎ። ምናልባት ሕጂ መሳዕሳዕቲ እንተላትካ ሓንቲ ምሳኻ፣ ምናልባት ምስኣ ንኣ ክተጻወት ክብል ብዙሕ ዓይነት ኣክሽን ክትገብር ትኽእል። ሕጂ ንበይንኻ እንከለኻ ግን ሓንሳእ ጀሚርካ ብኣ ወዲእኻ። ገለ ለውጢሲ ክትጽበ ጽንሕ ሕጂ ኣብ ገጽካ ማለት እዩ። ጆርጆ ሕሩይ ይበሃል። ኣባል ጉጅለ ባህሊ ብሪጎን ክፍለ ሰራዊት 13። በቲ መወዳእታ ክንጅምር፣ ንሳ ትሓይሽ ነይራ። ስለምንታይ መሲልካ ከምኡ መበለይ ምኽንያት ኣለኒ። እቲ ውድድር ጥራሕ ዘይኮነ ምልከት ያታዊ መሳርሒ ሙዚቃ ዝበልናዮ፣ ደሓን ናብ መጀመርያ ብኸምኡ ክትጅምር ትኽእል እንዲኻ፣ ደሓር ግን ክምዕብል ክኽእል ነይርዎ። ኩልና ድቃስ መጺእና፣ እታ ደርፊ ኣብተን ላዕሊ ትገብረን ነበርካ፣ እሰን እውን ሙሉኣት ኣይነበራን፣ ትስሕት ዜማ መሊሽካ ደሓር እቲ ሜጀር ቀይርካ፣ ሕራይ ጽቡቕ፣ እታ ኮለል ግን ኣይተረፈትን። ዋላ ኣብቲ ኣካይዳኻ እውን ኔው ነጀው እዩ ነይሩ እምበር፣ ዋላ ሓንቲ ማለትሲ ኩሉ ክዋደድ ክኽእል ኣለዎ። ውድድር ስለ ዝኾነ እዚ መሳጥነት፣ ተዓዛቢ ክዛረብ ጀሚሩ መንጎ ነዊሕዎ። ስለዚ ይስልቹ ማለት እዩ። ኣብ ክንዲ ዝጽብቕ መሳጢ ዝኸውን ስራሕ ክእለትካ ተርእየሉ ነገራት ሒዝካ ክንዲ ትመጽእ፣ ከምዚ ዝረኣናዮ ይኸውን ማለት እዩ ጀርጆ። ፍሉይ ምልከት ኣብ ክራር ግን የብልካን ዝብል መደምደምታ በጺሐ ኣለኹ። ምኽንያቱ እቲ ዝገበርካዮ ዝተበታተኸን ነዊሕን ለውጥታት ዝወሓዶን ስለ ዝኾነ፣ ብኸምዚ ንውድድር ዝኸውን ምድላው ኣይገበርካን ኮይኑ ተሰሚዑኒ። የቐንየለይ። እቲ ካሊእ እንታይ እዩ፣ ኢድካ ኣብ ገሊኡ ትፍንዎ ኣለኻ። ትፍንዎ ኣለኻ፣ ጽቡቕ እዩ። ንኣብነት ኣብ ረባባ ገሊኡ ጻብዕቲ ትፍንዎ ይኸይድ፣ ግን ኣብ ክራር ግን ረባሺ እዩ። እቲ ትፍንዎ ዘለኻ ክትዓጽዎ ጽቡቕ ይብል። ውጽኢት ኣብ ደሓር። የቐንየልና። ስመይ ዓንዶም ክፍለማርያም ይበሃል። ሕራይ ዓንዶም፣ ከመይ ኣሎ ውድድር? ውድድር ብጣዕሚ ጽቡቕ ጸኒሑ። ብቴሌቪዥን ገለ ጥራሕ ኢና ንከታተሎ ነይርና፣ ሎማዓንቲ ከኣ ኣብዚ ዕድል ረኺብና። ብወገነይ ብጣዕሚ ጽቡቕ ነይሩ። እስከ ነዞም ተወዳደርትና እንታይ ርእይቶ ምሃብካዮም? እወ፣ እንድዒ፣ ኣነ እኮ በቲ ናተይ ዓቕምስ ዘቕረብዎ እኹል እዩ ንዓይ ማለት እዩ። እሞ ሕጂ ተዓዚብካ ኣለኻ፣ ካብዞም ናይ ሎማዓንቲ ተወዳደርቲ ሓደ ምረጽ፣ ቲፎዞ ናይዚ ወይ ከኣ እዚ ክሓልፍ እደሊ ተዝብሉኻ ንመን ምመረጽካ? ንኹሎም ብማዕረ እንድየ ክድግፎም ጸኒሐ፣ ንኹሎም ብማዕረ መሕለፍኩዎም። ሕራይ፣ ምልከት ያታዊ መሳርሒ ሙዚቃ ዝተወዳደርኩም ተወዳደርቲ ናብ መድረኽ ክትመጹ ኢኹም። ጆርጆ ሕሩይ። እቲ ተዋሂብካ ዘሎ ሓበሬታ ነቲ ሒዝካዮ ዘለኻ መሳርሒ ሙዚቃ ንምቕጻል ዘኽእል እዩ። ስለዚ ኣብ ጎደና ናይ ያታዊ መሳርሒ ሙዚቃ ቀጻሊ ክንርእየካ እናተመነኹ፣ ናብቲ ሂብናዮ ዘለና ውሳነ ክነግረካ፣ ናብ ሳልሳይ መድረኽ ኣይሓለፍካን ኣለኻ። በርትዕ። ሳይሞን ፍስሃየ። ሳይሞን ፍስሃየ። ሕጂ ሰለስቴና ናብ ዝበጻሕናዮ ውሳነ፣ ሳይሞን ፍስሃየ ንዝመጽእ ብዝለዓለ ክትጽዕሩን ክትብርትዑን ሰብ ተስፋ ኢና። ንሕጂ ናብ ሳልሳይ መድረኽ ክልቴኹም ኣይሰገርኩምን ኣለኹም። ኣይትሕመቑ፣ ንፍዑ። እዞም ዝጽዋዕኩም ተወዳደርቲ ናብ መድረኽ ክትመጹ ኢኹም። ማጆር ተስፋይ፣ ሄኖክ ሃብተሚካኤል፣ ከምኡ እውን ኣማኑኤል ሃብተጋብር። ቅድሚ ናብቲ ውሳነ ምእታወይ መዘኻኸሪ ንእሽተይ ክህብ፣ በቲ ተዳሊኹሞ ዝጸናሕኩም ክንሰምዓኩም ጸኒሕና። ኣብ ስነ ጥበብ ኩሉ ግዜ እንታይ እዩ ዘድሊ? ጻዕሪ የድሊ እዩ። ክትሓትት ኣለካ። ከምዚ ቆልዓ ቀጻሊ ዝሓትት ስለምንታይ? ክፈልጥ ስለ ዝደሊ እዩ ዝሓትት። ኣብ ስነ ጥበብ ከኣ ክትሓትት ኣለካ። ንዓበይቲ ትሓትት። ንኣብነት ሓደ ብሓደ ቋንቋ ዝደርፍ ተኾይኑ በታ ቋንቋ ጥራሕ እዩ ዝደርፍ። ካሊእ ዘጽንዖ ብካሊእ ናይ ካልኦት ብሄራት ዜማታት ኣይሓስብን እዩ። ናብቲ ውጽኢት ክመጽእ ማጆር ተስፋይ ናብ ሳልሳይ መድረኽ ኣይሓለፍካን። የቐንየልና። ኣማኑኤል ሃብተጋብር፣ ሄኖክ ሃብተሚካኤል፣ ክልቴኹም ብሓቂ ዘደንቕ ስራሕ ኢኹም ኣቕሪብኩም። ኣብቲ ውጽኢት ምስ ዝመጽእ ብኣማኑኤል ሃብተጋብር ክጅምር። ተኻቲዕና። ዘቲና ናብዚ ውሳነ በጺሕና ኣለና። ናብ ሳልሳይ መድረኽ ኣይሓለፍካን። ሄኖክ ሃብተሚካኤል፣ ናትካ እውን ዘቲናሉ ኢና። ናብ ዝቕጽል መድረኽ እንቋዕ ሓጎሰካ። ኣቐዲሞም ዝኣተዉ ጉጅለ ከም ዝተዓዘብኩሞ እዩ። ሕጂ ናብዞም ዝቕጽሉ ክንከይድ ኢና። እዞም ዝጽዋዕኩም ተወዳደርቲ ናብ መድረኽ ክትመጹ ኢኹም። ሮቤል ዳዊት፣ ሮቤል ዳዊት፣ እድሪስ ፈጊ፣ ብሞራል ንቀበሎም። እድሪስ ፈጊ፣ ፊሊሞን ማሕራይ፣ ፊሊሞን ማሕራይ፣ ከምኡ እውን ዊንታ ተኽላይ። እዚ ውሳኔ እዚ ብናይ ሰለስቲኦም ዳያኑ ዓሚቕ ክትዕ ዝውሰን ነገር ስለ ዝኾነ ኣዝዩ ኣገዳሲ ነጥቢ ይገብሮ ማለት እዩ። በዚ መሰረት፣ ኢድሪስ፣ በቲ ሎማዓልቲ ዘቕረብካልና ደርፊ ናብ ሳልሳይ መድረኽ ኣይሓለፍካን። የቐነልና። ዊንታ ተኽላይ ንቕድሚት መጺ። ሮቤል ዳዊት፣ እቲ ዝቐረበ ደርፊ ንቐጻሊ ጽቡቕ ኣንፈት ዝህብ እዩ። ኣብዚ ናይ ሎም መዓልቲ ናብ ሳልሳይ ውድድር፣ ናብ ሳልሳይ መድረኽ ዘሕልፍ ውድድር ግን ኣይሰገርካን። ፊልሞን ማሕራይ ንቕድሚት። ዊንታ ተኽላይ፣ ኩሉ እቲ ኣተወይ ዝተዋህበ ርእይቶታት ሰሚዕክዮ ኣለኺ። ኣብ ቀጻሊ ዓቢ ሓገዝ ክገብረልኪ እናተተስፈኹ፣ ናብ ሳልሳይ መድረኽ ኣይሰገርክን። ፊልሞን ማሕራይ፣ በቲ ሎም መዓልቲ ናብ ሳልሳይ መድረኽ ዘሰጋግር ዘቕረብካዮ ደርፊ ናብ ሳልሳይ መድረኽ ናብ ሳልሳይ መድረኽ ሰጊርካ ኣለኻ። ፊልም እንቋዕ ሓጎሰካ። እንቋዕ ሓጎሰኒ፣ እወ፣ እንቋዕ ሓጎሰኒ። እሞ ፊሊ፣ ሕጂ ኣብ ሳልሳይ መድረኽ ከመይ ክኸውን ምድላዋት? እንታይ ኢና ክንጽበ ካባኻ? ከምዚ ፍረ ጻዕረይ ዝሓፍሰሉ ግዜ እዩ። ከምዚ ምሽ፣ ኣብ ቀዳማይ ከምኡ ሓሪሰ ጀስ ዓጺደ፣ ኣብ ካልኣይ ከምኡ፣ ኣብ ሳልሳይ ከምኡ፣ ኣብቲ ዝቕጽል ከምኡ ፍረ ጻዕረይ ዝዓጽደሉ ግዜ እዩ ሕጂ። ከምኡ ክገብር እሓስብ ኣለኹ። ዝያዳ ኣብ ሳልሳይ መድረኽ በርቲዕካ ክትመጽእ ኢኻ ማለት እዩ። እወ፣ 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 በርቲዐ ክመጽእ እየ። የቐንየለይ። የቐንየልና ፊሊ፣ እንቋዕ ሓጎሰካ። ኣብ ሳልሳይ መድረኽ የራኽበና። ሕራይ እምበኣርከስ ዝኸበርኩም ተዓዘብቲ፣ ከምዚ ዝተዓዘብኩሞ እዞም ዝስዕቡ ተወዳደርቲ ተወዳዲሮም፣ ኩሎም ድማ ከም ዝረኣኹሞ እቲ ፍርዲ ነቶም ዝሓለፉ እንቋዕ ሓጎሶም፣ እቶም ዘይሰገሩ ድማ ሕጂ ኣብዚ ኣይሰገርካን ማለት ናይ ስነ ጥበብ ህይወትካ ኣቋሪጽካ ማለት ኣይኮነን። ዝያዳ ሰሪሖም ተዓዊቶም ዕዉታት ክኾኑ ተስፋ እንዳገበርና፣ ንሎሚ ዝበልናዮ ውድድር ኣብዚ ዛዚምና ኣለና። ስለ ምሳና ሓቢርኩም ምምሳይኩም የቐንየልና። ብሩኽ ምሸት።